ሰላም፣ ከመይ ትውዕሉ ክቡራት ተኸታተልቲ ፎኖ ኤሪ ቲቪ? ሎሚ ሓሙስ 31 ጉንበት ዝተዳለወ ዜናዊ መሰናዶ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኣዲብ ዓብዱ እየ። ፈለማ ኣርእስታት ዜና። መራሕቲ ሞሪታንያን ሞንጎልያን ናይ ዮሃና መልእኽቲ ሰዲዶም። ኣብ ዝተፈላለያ ሃገራት ዝነብሩ ዜጋታት ዕለተ ናጽነት ብድምቀት ኣብዒሎም። መደበር ፈልሲ ዓዲ ጣል እምባላኻ ምዕዋት ንጥፈታት ምግራብ ዝመስገን ኣስተዋጽኦ ትገብር ኣላ። ላዕለዎት ወከልቲ ኣሜሪካን ሰሜን ኮርያን ኣብ ከተማ ኒውዮርክ ርክብ የካይዱ ኣለዉ። ቻንስለር ጀርመን ኣብ ፖርቱጋል ናይ ስራሕ ምብጻሕ ትፍጽም ኣላ። ምምሕዳር ዋሽንግተን ኣብ ልዕሊ ንብረት ቻይና ወሰኽ ቀረጽ እታው ክውስኽ ከም ዝኽእል ኣጠንቂቑ። ዝርዝራት ዜና። መራሕቲ ሞሪታንያን ሞንጎልያን ብምኽንያት ጽምብል መበል 27 ዓመት ናጽነት ናብ ህዝብን መንግስትን ኤርትራ ናይ ዮሃና መልእኽቲ ሰዲዶም። ፕሬዚደንት ሪፓብሊክ ሞሪታንያ መሓመድ ውልድ ዓብደል ዓዚዝን ፕሬዚደንት ሞንጎልያ ካልቲማጊን ባቱልጋን ብስሞምን ብስም ህዝብታቶምን ኣብ ዝሰደድዎ መልእኽቲ ንፕሬዚደንት ኢሳያስ ኣፈወርቂ ምሉእ ጥዕና፣ ንኤርትራን ህዝባን ድማ ሰላምን ብልጽግናን ተመንዮም። እቶም መራሕቲ ወሲኾም ንረብሓታት ክልቲኡ ወገናት ብዘገልግል ዝምድናታት ሃገራቶም ምስ ኤርትራ ንምዕባል ዘለዎም ቅሩብነት ኣረጋጊጾም። ኣብ ዝተፈላለያ ከተማታት ሕቡራት መንግስታት ኣሜሪካ፣ ጀርመንን ሃገራት ደቡብ ኣፍሪቃን ዝነብሩ ዜጋታት ዕለተ ናጽነት ሃገሮም ራእይ ብዕዮ ብዝብል ቴማ ብድምቀት ኣብዒሎሞ። ከካብ ቦትኡ ንዝበጽሓና ጸብጻባት ሃብቶም ፍረዝጊ ኣወሃሂድዎ ኣሎ። ገረመስቀል ገረስጌር ከቕርቦ እዩ። ተቐማጦ ፊላደልፊያን ኒውዮርክን በብወገኖም ዝወደብዎ ወለዲ ደቆም ሒዞም ብምምጻእ ዘማዕረግዎ ጽምብል ኣብ ሃገራዊ መንነቶም ዘለዎም ሓበን ዝገለጽሉ ኮይኑ፣ ኣብ ቃልሲ ህዝቢ ኤርትራ ዝተኾስኮሱ ረዘንቲ ክብርታት ንደቆም ንምውራስ ዘለዎም ተገዳስነት ዘጉልሐ እዩ ነይሩ። ኣብ ቺካጎ ኣብ ዝተኻየደ ጽምብል፣ ተሳተፍቲ ናጽነት ንምምጻእን ልኡላውነት ንምውሓስን ንዝተሓተተ ረዚን ዋጋ ብምጥቃስ፣ ሕድሪ ሰማእታት ብውፉይ ስራሕ ንምትግባር ዘለዎም ድልውነት ኣረጋጊጾም። ኣብ ከተማታት ፍሬዝኖ፣ ቫይሰልያን ሃንፈርድን ካሊፎርኒያ ዝርከቡ ዜጋታት ዘካየድዎ ጽምብል ድማ፣ ጎኒ ጎኒ እቲ ድምቀቱ መንእሰያት ኣብ ኣካዳሚን ሞያን ኣተኩሮኦም ከዕዝዙ ዝድርኽ መደባት ዘጠቓለለ ምንባሩ እቲ ዝበጽሓና ሓበሬታ ኣነጺሩ። ብተመሳሳሊ ኣብ ሲያትል ኣብ ዝተኻየደ በዓል፣ እቶም ዜጋታት ብመንነቶምን ባህሎምን ከም ዝሕበኑ ንምዕቃቡ ድማ ብተገዳስነት ይነጥፉ ከም ዘለዉ ዘጉልሐ ኮይኑ፣ ካብ ከንቲባታት ዋሽንግተን ዲሲን ሲያትልን ናይ ኣድናቖት ዮሃናን ደገፍን መልእኽቲ ተቐቢሎም። እዚ ከምዚ ኢሉ እንከሎ፣ ኤርትራውያን ነበርቲ ፍራንክፈርት ጀርመን ብርክት ዝበሉ ወለዲ፣ መንእሰያትን ህጻናትን ኣብ ዝተረኽብሉ ዝተፈላለዩ ኣዘናጋዕትን መሃርትን መደባት ብምስንዳእ ነታ ዕለት ብውዕዉዕ ኣገባብ ኣብዒሎምዋ። ፈጻሚ ጉዳያት ኤምባሲ ኤርትራ ኣብ ጀርመን ኣቶ ዮሃንስ ወልዱ ኣብ ዘስምዖ መደረ፣ ጽምብል ናጽነት መብጽዓና ንትግባረ ሕድሪ ሰማእታት ዝሕደሰሉ ኣጋጣሚ ምዃኑ ጠቒሱ፣ ተሳተፍቲ ሓድነቶም ብምትራር ኣበርክቶኦም ኣብ ሃገራዊ ጉዳያት ከዕዝዙ ኣዘኻኺሩ። ነበርቲ ከተማ ጊሰን ብወገኖም ብዘለዎም ሃገራዊ ፍቕሪ ተደሪኾም ኣብ ሓደ ቅርዓት ብምእካብ ንዕለተ ናጽነት ሃገሮም ኣፍልጦ ደቆም ኣብ መንነቶምን ባህሎምን ብዘዕቢ ኣገባብ ጸንቢሎማ። ብተመሳሳሊ ማሕበረ ኮም ኤርትራውያን ነበርቲ ሽቱትጋርትን ከባቢኣን መንእሰያት፣ ህጻናትን መሓዙት ኤርትራ ወጻእተኛታትን ዘሳተፈ ስፖርታዊ መደባት ብምውዳብ፣ ከምኡውን ዝተፈላለየ ባህላውን ስነ ጥበባውን መሰናድኦታት ብምድላው ነታ ዕለት ብሓበን ኣብዒሎምዋ። ብኻልእ ወገን ኣብ ጆሃንስበርግ ደቡብ ኣፍሪቃ፣ ሉሳካ ዛምቢያን ሃራረ ዚምባብዌን ዝነብሩ ኤርትራውያን በብወገኖም ን24 ጉንበት ብልዑል ሃገራዊ ፍቕሪ ከም ዘብዓልዋ ካብቲ ቦታ ዝበጽሓና ሓበሬታ ኣብሪሁ። ኣምባሳደር ኤርትራ ኣብ ደቡብ ኣፍሪቃን ሃገራት ደቡባዊ ኣፍሪቃን ኣቶ ሳልሕ ዑመር ኣብ ዘስምዖ መደረ፣ ናይ ሎሚ ዓመተ ቴማ በዓል ናጽነት ብሓያል ስራሕ ንዝሰምር ራእይ ብልጽግቲ ሃገር ዘዘኻኽር ምዃኑ ጠቒሱ፣ ውዳበን ጥምረትን ብምሕያል ንውፉይ ስራሕ ድልውነቶም ከረጋግጹ ከም ዝግባእ ኣተሓሳሲቡ። መደበር ፈልሲ ዓዲ ጣልን ባላኻ ምዕዋት ንጥፈታት ምግራብ ዝምስገን ኣስተዋጽኦ ትገብር ኣላ። ወኪል ኤሪና መሓመድ ኣይፈራሕ ንዝዳለዎ ዜናዊ ጸብጻብ ሸዊት ገብረ ብርሃን ክተቕርባ እያ። ኣብ ንኡስ ዞባ ሰንዓፈ እትርከብ መደበር ፈልሲ ዓዲ ጣል እምባላኻ ቀረብ ዝተከል ፈልስታት ብምውሓስ ኣብ ንጥፈታት ምግራብን ምክልኻል ፍግረ መሬትን ዓቢ ኣበርክቶ ትገብር ከም ዘላ ተሓቢሩ። ሓላፊ ቤት ጽሕፈት ሚኒስትሪ ሕርሻ ኣብ ንኡስ ዞባ ሰንዓፈ ኣቶ በረቐ ምስግና ንኤሪና ኣብ ዝሃቦ ሓበሬታ፣ ሎሚ ዓመት ኣብታ መደበር ፈልሲ ካብ ዝተዳለወ ልዕሊ 200,000 ፈልስታት ኣግራብ፣ 150,000 ኣብ ሕሩም ሕዛእትን ቀላጥ ጎቦታትን፣ ኣስታት 50,000 ድማ ኣብ ቀጽሪ ትካላት መንግስቲ፣ ናይ እምነት ቦታታት፣ ጎደናታትን ኣባይቲ ግዱሳት ውልቀ ሰባትን ክትከል መደብ ከም ዘሎ ኣረዲኡ። ንቀላጥ ቦታታት፣ ንፍግረ መሬት ዝተጠቕዑ ቦታታት፣ ብዘይ ኣገባብ ዝተቖረጹ መተካእታ ምእንትን ክውዕል ዝተፈላለዩ ዓይነት ፈልሲ ተኺሉ ኣብዚ ሕጂ እዋን ኣብ ግቡእ ቦትኦም በጺሖም ነቲ መደበር ፈልሲ ብማኪና ንምግዓዝ ናብ 24 ንምምታት ተዳልዩ ኣሎ ማለት እዩ። እቲ ተዳልዩ ዘሎ ፈልስታት ቀይሕን ጻዕዳን ቀላሚጦስ፣ ጽሕዲ፣ ኒም፣ ግራዋ፣ በርበረ ጸሊም፣ ታህሰስን ዕምባባታትን ከም ዘጠቓልል ዝሓበረ ኣቶ በረቐ፣ ካብ ዝመጽእ ወርሒ ሓምለ ብኸማዊ ተሳትፎ ዕዉት ናይ ምግራብ ወፍሪ ንምክያድ ብዕቱብ ተታሒዙ ከም ዘሎ ኣረዲኡ። ክኢላታት ልምዓት ገረብን እንስሳ ዘገዳምን ኣብ ዝሃቦ ሓበሬታ፣ እቲ ወፍሪ ንኽዕወት ኣብ ርእሲ እቲ ኣግራብ ከይበርሱ ዝግበር ዕቀበ፣ ንዝተተኽሉ ክሳብቲ ዝድለ ደረጃ ዝበጽሑ ምክንኻን ወሳኒ ስለ ዝኾነ ብኣተኩሮ ክስርሓሉን እቲ ፈልስታት ኣብ ዝተጸንዐ ቦታታት ክትከልን ተላብዮም። ምግራብ ኣብ ዝበረሰ ገረብ ኣብ ቀላጥ ቦታ ዘሎ ንምግራብ እዩ እቲ ዕላማ። ብማእቶታዊ ስራሓትን ወፍርታትን ዘመሓደር ከባቢታት ኩዒተን ኣዳልየን ሓቢርናየን ኣለና። ኣብኡ ልክዕ ንሕና ኸኣ ኣብኡ ክንተኽሎ ብክረምታዊ ማእቶት ኣብ ቤት ትምህርታትን ኣብ ውልቀ ሰባትን ቀንዲ ኣብ ናይ ሓለውትን ምግራብን ውሕስነት ዘለዎ ሕሩም ሕዛእትታትን ክንተኽሎ። ኣፍሊስና ኣይኮንናን ክንዕወት እንኽእል። ኣፍሊስናዮስ ኣብ ግብሪ ውዒልናዮ ተራእዩ እንጋ እናሃለ። ሕጂ ብዝመጽእ ግን ህዝቢ ብምሉኡ ጎዳጉዲ ኩዒቱ እቲ ፈልሲ ተተኺሉ ዘሎ ክትከል ከም ዘለዎ ብህዝቢ ይኹን እዞም ሕርሻ ይኹን ተደፊኡሉ ክስራሕ ከም ዘለዎ ኣነ ለበዋይ የቕርብ። ብ25 ሰራሕተኛታት እትካየድ መደበር ፈልሲ ዓዲ ጣል እምባላኻ ዓመታዊ ካብ 150,000 ክሳብ 200,000 ፈልስታት ናብ ኩሉ ምምሕዳራት ከባቢ እቲ ንኡስ ዞባ ከም እተከፋፍል ዝረኸብናዮ ሓበሬታ የነጽር። መንእሰያት ባህላውን ስፖርታውን ብቕዓቶም ንኽሕየል ደገፍን ምትብባዕን ሕብረተሰብ ከይፍለዮም ብ28 ጉንበት ኣብ ዝተኻየደ መዛዘሚ ቅነ ኣብያተ ትምህርቲ ንኡስ ዞባ ሰረጀቓ መዘኻኸሪ ቀሪቡ። ኣብቲ 18 ናይ እምባእታ፣ ሓሙሽተ ናይ ማእኸላይ፣ ሰለስተ ናይ ካልኣይ ደረጃ ብሓፈሻ 26 ኣብያተ ትምህርቲ ዝተሳትፎ ቅነ መዛሙር፣ ድራማታት፣ ግጥምታት ከምኡውን ስፖርታዊ ውድድራትን ምርኢታትን ቀሪቡ። ኣካያዲ ስራሕቲ ንኡስ ዞባ ኣቶ ክፍለ ማርያም ገብረ መስቀል ኣብ ዘስምዖ ቃል፣ ቅነ ኣብያተ ትምህርቲ ኣብ ምኹስኳስ መንእሰያትን ምፍታሽ ዝንባሌታቶምን ልዑል ተራ ስለ ዘለዎ፣ ኩሉ ኣካል ሕብረተሰብ ክድግፎን ከም ዝግባእ ገሊጹ። ሓላፊ ባህሊ፣ ስፖርትን ጥዕናን ንኡስ ዞባ ሰረጀቓ መምህር ሃይለ ዘወንጌል ድማ፣ እቲ ውድድራት ጎኒ ጎኒ ትምህርታዊ ንጥፈታቶም ካብ ወርሒ ጥቅምቲ 2017 ብደረጃ ክፍሊ ፈሊሙ ብውዕዉዕ መንፈስ ክሰላሰል ምጽንሑ ጠቒሱ፣ ኣብ ወርሒ ጉንበት ብዞባ ደረጃ ኣብ ዝተኻየደ ውድድራት፣ እቲ ንኡስ ዞባ ሰለስተ ወርቂ፣ 12 ብሩርን ትሽዓተ ነሓስን ማዳልያታትን ዋናጩን ከም ዝሓፈሰ ብምሕባር፣ ንዓወት እቲ መደብ ኣበርክቶ ንዝገበሩ ኣመስጊኑ። ጨናፍር ሃገራዊ ማሕበር ደቂ ኣንስትዮ ኤርትራ ኣብ ስዊዘርላንድን ጀርመንን ውዳቤታቶም ዘደንፍዕ መደባት ከም ዘሰላሰሉ ካብቲ ቦታ ዝበጽሓና ሓበሬታ ኣብሪሁ። ጋዜጠኛ ሃብቶም ፍረዝጊ ኣወሃሂዱ ኣቕሪብዎ ኣሎ። ሊድያ ተኽለማርያም ክተቕርቦ እያ። ብመሰረት እቲ ሓበሬታ፣ ሃማደኤ ጨንፈር ስዊዘርላንድ፣ እርከና ደቂ ኣንስትዮ መቕድም ምዕሩይነት ብዝብል ቴማ ሓምሻይ ጉባኤኡ ኣብ ከተማ በርን ኣቃኒዑ። ኣብቲ ወከልቲ ዝተፈላለያ ሃገራውያን ውዳቤታት ደገፎም ዝገለጽሉ ጉባኤ፣ ኣደ መንበር ሃማደኤ ዞባ ኤውሮጳ ወይዘሮ ንግስቲ ጸጋይን ሓላፊ ህዝባውን ኮማውን ጉዳያት ኣብ ስዊዘርላንድ ኣቶ ሽለሺ እድሪስን ንታሪኽ ኤርትራዊት ጓል ኣንስተይቲ፣ ኣበርክቶኣ ኣብ መደባት ልምዓትን መኸተን፣ ወሳኒ ተራኣ ኣብ ማሕበረ ቁጠባዊ ህይወት ሕብረተሰብና፣ ከምኡውን ንሃማደኤ ዝጽበዮ ዘሎ ዕማማት ዘተኮረ መግለጺታት ኣቕሪቦም። ኣደ መንበር ሃማደኤ ጨንፈር ስዊዘርላንድ ወይዘሮ ትርሓስ ተወልደ ብግዲኣ፣ ትግባረ ዓቕምታት ደቂ ኣንስትዮ ዘሐይሉ መደባት ንምርግጋጽ ብዝለዓለ ከም ዝሰርሓ ኣረጋጊጻ። ኣብ መወዳእታ ተጋባእቲ ንዝመጽእ 3 ዓመታት ዘስርሐን ዝተመሓየሸ ቅዋም ከጽድቓ እንከለዋ፣ ሓሙሽተ ዝኣባላታ ኣካየድቲ ኣካል ድማ መሪጸን። እዚ ከምዚ ኢሉ እንከሎ፣ ኣባላት ሃገራዊ ማሕበር ደቂ ኣንስትዮ ጨንፈር ጀርመን ብምኽንያት ቅነ ናጽነትን መዓልቲ ኣደን ኣብ ዝገበሮ ምትእኽኻብ፣ ኣብ ሃገራዊ ማእከል ሕክምና ፊስቱላ ክንክን ንዝግበረለን ደቂ ኣንስትዮ ዝውዕል 2000 ዩሮ ወፍየን። ኣደ መንበር ሃማደኤ ጨንፈር ጀርመን ወይዘሮ ዑቕባ ኣፈወርቂ ኣብ ዘስምዓቶ ቃል፣ መንግስቲ ንግዳያት ፊስቱላ ዝገብሮ ነጻ ናይ ሕክምናን ተሃድሶን ኣገልግሎት ደገፍ ዜጋታት ከም ዘድልዮ ገሊጻ። ቀጺሉ ዝቐርብ ዜና ሃገራት ወጻኢ ንምክትታልኩም ደጊመ ብኽብሪ ዕድም። ላዕለዎት ወከልቲ ኣሜሪካን ሰሜን ኮርያን ንጉዳይ ኑክሌሳዊ መደባት ሰሜን ኮርያን ኣብ ዝመጽእ ወርሒ ሰነ ክካየድ ተስፋ ተነቢሩሉ ዘሎ ርክብ መራሕቲ ክልቲኤን ሃገራትን ዘተኮረ ኣኼባ ካብ 30 ጉንበት ኣብ ከተማ ኒውዮርክ የካይዱ ኣለዉ። ኣብቲ ናይ ክልተ መዓልታት ርክብ ሚኒስተር ጉዳያት ወጻኢ ኣሜሪካ ማይክ ፖምፔዮን ምክትል ኣቦ ወንበር ማእከላይ ኮሚቴ ሰልፊ ሰራሕተኛታት ሰሜን ኮርያ ኪም ዮንግ ቾልን ዝተመርሑ ጉጅለታት ይሳተፉ ኣለዉ። ክልቲኦም ላዕለዎት ሰብ መዚ ብዛዕባ እቲ ንልዕሊ ሰዓትን ፈረቓን ዝቐጸለ ርክብ ኣመልኪቶም ዝሃብዎ መግለጺ እኳ እንተዘየለ፣ ሚኒስተር ፖምፔዮ ግን እቲ ርክብ ኣዕጋቢ ምንባሩ እዩ ሓቢሩ። ብመሰረት ጸብጻባት፣ ርክብ መራሕቲ ክልቲኤን ሃገራት ግብራዊ ክኸውን እንተኾይኑ፣ ሰሜን ኮርያ ንዘለዋ ኒክሌሳዊ መደባት ጠቕሊላ ከም ተቋርጾ ክተረጋግጽ ምምሕዳር ዋሽንግተን ቅድመ ኩነት ይቐርብ ከም ዘሎ ተፈሊጡ። ሰሜን ኮርያ ሓውሲ ደሴት ኮርያ ካብ ህላወ ኒክሌሳዊ ኣጽዋር ነጻ ንምግባር ንዘለዋ ቅሩብነት ንምንጻር፣ ንዝነበራ ናይ ኒክሌሳዊ ኣጽዋር መፈተኒ ማእከል ብ24 ጉንበት ኣብ ቅድሚ ኣህጉራውያን ተዓዘብትን ጋዜጠኛታትን ከም ዘዕነወቶ ኣይርሳዕን። ሚኒስተር ጉዳያት ወጻኢ ኣሜሪካ ማይክ ፖምፔዮ ኣቐዲሙ ናብ ሰሜን ኮርያ ክልተ ግዜ ናይ ስራሕ ምብጻሕ ብምፍጻም ምስ ፕረዚደንት ኪም ጆንግ ኡንን ካልኦት ላዕለዎት ሰብ መዚ ሰሜን ኮርያን ርክብ ከም ዘካየደ ይፍለጥ። ቻንስለር ጀርመን ኣንግላ መርከል ኣብ ፖርቱጋል ናይ ክልተ መዓልታት ምብጻሕ ንምፍጻም ትማሊ 30 ጉንበት ከተማ ፖርቶ ኣትያ። ብቀዳማይ ሚኒስተር ኣንቶኒዮ ኮስታ ኣቀባብላ ዝተገበረላ ቻንስለር መርከል ብጀርመናዊት ትካል ቦሽ ኣብ ከተማ ብራጋ ንዝተሃንጸ ናይ ምርምር ማእከል መሪቓ ድሕሪ ምኽፋት፣ ንመጻኢ ኤውሮጳዊ ሕብረትን ከምኡውን ብዛዕባ ቁጠባውን ንግዳውን ሽርክነት ሃገራ ምስ ፖርቱጋል ኣብ ዝዘተየ ዋዕላ ብምስታፍ መርገጺ ሃገራ ከም ዘነጸረት ተሓቢሩ። ቻንስለር መርከል ሎሚ 31 ጉንበት ምስ ቀዳማይ ሚኒስተር ኣንቶኒዮ ኮስታን ፕሬዚደንት ማርሴሎ ሮቢየሎ ዶ ሶሳን ብምርኻብ ኣብ ምዕባል ቁጠባውን ንግዳውን ዝምድና ክልቲኤን ሃገራትን ንክልቲኤን ሃገራት ዝጸሉ ዞባውን ኣህጉራውን ጉዳያትን ከም ትዘራረብ ተገሊጹ ኣሎ። ፖርቱጋል ድሕሪ እቲ 2008 ዝተኸስተ ኣህጉራዊ ቁጠባዊ ዝሕታለ ብኸቢድ ካብ ዝተጸልዋ ሃገራት ኤውሮጳ ምዃና ዝሕብሩ ጸብጻባት፣ ምስ ጀርመን ዝህልዋ ጥቡቕ ቁጠባዊ ዝምድና ካብ ኣህጉራውያን ኣለቃሕትን ባንኪ ኤውሮጳ ንዝረኸበቶ ፊናንሳዊ ደገፍን ልቓሕን ልዑል ተራ ከም ዝነበሮ እዩ ዝግለጽ። ምምሕዳር ዋሽንግተን ኣብ ልዕሊ ንብረት ቻይና ወሰኽ ቀረጽ እታው ክውስን ከም ዝኽእል ኣጠንቂቑ። ሻም ተወልደ ዘዳለዎ ዜናዊ ጸብጻብ ቀጺሉ ቀርብ እዩ። ምምሕዳር ዋሽንግተን ነቲ ኣልዒልዎ ክመስል ዝጸንሐ ኣብ ልዕሊ እታው ንብረት ቻይና ከተግብሮ ሓሲቡ ዝነበረ ወሰኽ ቀረጽ ካብ መፋርቕ ዝመጽእ ወርሒ ሰነ ኣብ ግብሪ ከውዕሎ ከም ዝኽእል ኣጠንቂቑ። እቲ ምምሕዳር ብ30 ግንቦት ኣብ ዘውጽኦ መግለጺ፣ ኣስታት 50 ቢልዮን ዶላር ኣብ ልዕሊ ዝግመት ካብ ቻይና ዝግበር እታው ናይ 25 ሚእታዊት ቀረጽ ክውስን ከም ዝኽእል እዩ ኣሚቱ ዘሎ። መንግስቲ ቻይና ኣብ ዝሃቦ መግለጺ፣ እቲ ብኣሜሪካ ዝተዋህበ መጠንቀቕታ ነቲ ኣብ ዝሓለፈ ቀረባ እዋን ኣብ ከተማ ዋሽንግተን ዝተበጽሐ ስምምዕ ዘፍርስ ምዃኑ ብምጥቃስ፣ ነቲ ስምምዕ ንምትግባር ምምሕዳር ዋሽንግተን እጃሙ ክገብር ጸዊዑ። 美方有关声明显然是有悖于不久前中美双方在华盛顿达成的共识。我们敦促美方言而有信，按照联合声明的精神与中方相向而行。 ቻይና ብተወሳኺ ንዝኾነ እንተታት ቅርብቲ ምዃናን ረብሓታታ ንምሕላው ድሕር ከም ዘይትብልን ኣነጺራ ኣላ። ሚኒስተር ንግዲ ኣሜሪካ ዊልቡር ሮዝ ብዛዕባ ንግዳዊ ዝምድና ክልቲኤን ሃገራትን ተፈጢሩ ዘሎ ንግዳዊ ምትፍናንን ንምዝርራብ ኣብ ዝመጽእ ወርሒ ሰነ ናብ ቻይና ዑደት ከካይድ ምዃኑ ይቃላሕ ኣሎ። ኣሜሪካ ኣብ ልዕሊ እታው ሓጺንን ኣሉሚንየምን ቻይና ድሕሪ ዝበየነቶ ምውሳኽ ቀረጽ፣ ቻይና ብወገና ኣብ ልዕሊ ካብ ኣሜሪካ ዝኣቱ ሕርሻዊ ፍርያት ወሰኽ ቀረጽ ከም ዝገበረት ይፍለጥ። በዚ ድማ ክልቲኤን ሃገራት ናብ ተኣፋፊ ንግዳዊ ምትፍናን የምርሓ ከም ዘለዋ ክኢላታት ይሕብሩ። ብጸሓፊ ሃገራዊ ግምጃ ኣሜሪካ ስቲቭ ሙንሽንን ብምኽትል ቀዳማይ ሚኒስተር ቻይና ሊዩ ሂን ዝተመርሑ ላዕለዎት ተዛተይቲ ጉጅለታት ንመዓልታት ዝቐጸለ ርክብ ኣብ ከተማ ዋሽንግተን ድሕሪ ምክያድ፣ ክልቲኤን ሃገራት ኣብ መንጎአን ተፈጢሩ ዘሎ ንግዳዊ ምትፍናን ንምዕራፍ ብ20 ግንቦት ኣብ ስምምዕ ምብጽሐን ይዝከር። ኣብ ከተማ ካቡል ንማእከላይ ቤት ጽሕፈት ሚኒስትሪ ውሽጣዊ ጉዳያት ኣፍጋኒስታን ዒላማ ዝገበረ ኣብ መኪና ዝተጻወደ ቦምባ ብምፍጃር ዝተጀመረን ብመጥቃዕቲ ፎኪስ ብረትን ሞርታራትን ዝቐጸለን ሽበራዊ መጥቃዕቲ ብ30 ጉንበት ተኻይዱ። ዛጊት ሓላፍነት ዝወሰደ ኣካል ከም ዘየለ ዝሓበሩ ሰበስልጣን ጸጥታ፣ ኣብ መንጎ ፈጸምቲ ናይቲ መጥቃዕትን ኣባላት ኣህዱታት ጸጥታን ንኣስታት 2 ሰዓት ዝቐጸለ ምልውዋጥ ተኹሲ ከም ተኻየደ ገሊጾም። ኣፈኛ ሚኒስትሪ ውሽጣዊ ጉዳያት ኣፍጋኒስታን ኣብ ዝሃቦ መግለጺ፣ በቲ 10 ዕጡቓት ዝተሳተፍዎ መጥቃዕቲ ሓደ ኣባል ጸጥታን ከም ተቐትለን ሓሙሽተ ከም ዝቖሰሉን ሓቢሩ። እዚ ኣብቲ ብጽኑዕ ካብ ዝሕለዉ ኣብያተ ጽሕፈት መንግስቲ ኣፍጋኒስታን ዝተኻየደ መጥቃዕቲ ንተኣፋፍነት ጸጥታዊ ኩነታት ሃገር ዘጉልሕ ምዃኑ ተንተንቲ ሓቢሮም። ኣፍጋኒስታን ነዊሕ እዋን ክሰጋገር ዝጸንሐ ባይታዊ ምርጫ ንምክያድ ኣብ እትሸባሸበሉ ዘላ፣ ሽበራውያን ጉጅለታት ጣሊባንን ዳዕሽን መጥቃዕትታቶም ኣዛይዶም ከም ዘለዉ እዩ ዝግለጽ። ናይ መወዳእታ ዜና። ሰራሕተኛታት ጽላት መጓዓዝያን ማሕበራዊ ኣገልግሎትን ግሪክ መንግስቲ ከተኣታትዎ ወጢኑ ዘሎ ተሪር ቁጠባዊ ስጉምትታት ብምቅዋም ብ30 ጉንበት ስራሕ ናይ ምቁራጽ ኣድማ ኣካይዶም። እቶም ሰራሕተኛታት ነዚ ስጉምቲ ዝወሰዱ መንግስቲ ኣጋጢሙ ንዘሎ ቁጠባዊ ዝሕታለ ንምሕዋይ ብዝብል ዕላማ ምስ ኣህጉራውያን ኣለቃሕትን ባንኪ ኤውሮጳን ዝኣተዎ ናይ ልቓሕን ፊናንሳዊ ደገፍን ስምምዕ ኣብ ዝመጽእ ወርሒ ነሓሰ ክበቅዕ ስለ ዝኾነ ካብ ደሞዝ ሰራሕተኛታትን ባጀትን ናይ ምቑራጽ ስጉምቲ ክወስድ ምዃኑ ኣብ ዝግለጸሉ ዘሎ እዩ። በዚ ናይ ሓደ መዓልቲ ስራሕ ናይ ምቁራጽ ኣድማ ጽላታት መጓዓዝያ ባቡር ምድሪ፣ ባሕርን ኣየርን ከተማ ኣቴንስ ተሰናኺሉ ከም ዝወዓለ ተገሊጹ። ብዘይካዚ ሆስፒታላት እታ ከተማ ብዘይካ ንህጹጽ ሓደጋ ካልእ ኣገልግሎት ኣቋሪጸንኦ ከም ዝወዓላ ተሓቢሩ። ግሪክ ድሕሪ እቲ ኣብ 2009 ዘጋጠማ ቁጠባዊ ዝሕታለ ብመልክዕ ልቓሕ 260 ቢልዮን ዩሮ ከም ተቐበለት ዝሕብሩ ጸብጻባት፣ ኣምሳይኡ ድማ ተሪር ናይ ምቑራጽ ደሞዝ ሰራሕተኛታት ባጀትን ስጉምቲ ክትወስድ ከም ተሓተተት ይፍለጥ። ብፕረዚደንት ኣሌክሲ ሲፕራስ ዝምራሕ መንግስቲ ግሪክ ኣህጉራውያን ኣለቃሕቲ ተወሳኺ ፊናንሳዊ ደገፍ ከቕርብሉ ብምጥላብ ኣብ ዝመጽእ 2 ዓመታት ተወሳኺ ተሪር ቁጠባዊ ስጉምትታት ከም ዝወስድ እዩ ዝገልጽ ዘሎ። ባርከ ዝኸበርኩም ተኸታተልቲ ነዚ ሰዓት ዝተዳለወ ዜና መሰናዶ ኣብዚ ተዛዚሙ ኣሎ። ስለምክትታልኩም ነመስግን። ብሩኽ መዓልቲ። ሰላም ዝኸበርኩም ተዓዘብቲ፣ ንሎሚ ዝተዳለወ ዕለታዊ ዜና ስፖርት እንሆ። ንኣስታት 3 ኣዋርሕ ክካየድ ዝጸንሐ ሻምፒዮን ግጥማት ኩዕሶ እግሪ ከተማ ደቀምሓረ ተዛዚሙ። ኣብቲ ብ27 ግንቦት ዝተኻየደ ናይ መዛዘሚ ግጥም ድማ ኣብ ናይ ካልኣይ ዲቪዥን ማእከል ከተማ ኣንጻር ሃዳም ገጢማ 3-0 ብምዕዋት ዘውዲ ሻምፒዮንነት ክትደፍእ እንከላ፣ ኣብ ናይ ቀዳማይ ዲቪዥን ድማ ሻምፒዮን ዝሓለፈ ዓመት ዝኾነት መጻሉ ኣንጻር ምሁር ኣብ ዘካየደቶ ግጥም 0-0 ብምፍልላያ ክብሪ ሻምፒዮንነት ተጓናጺፋ። በዚ መሰረት ካብ ካልኣይ ዲቪዥን ቀዳመይቲ ምምሕዳር ማእከል ከተማ ዋንጫ ወርቂ መዳልያን 10,000 ናቕፋን፣ ካልኣይቲ ምምሕዳር ከባቢ ኣምሁር ማእከለይቲ ዋንጫ ብሩር መዳልያን 7,000 ናቕፋን፣ ሳልሰይቲ ድማ ምምሕዳር ከባቢ መጻሉ ንእሽቶ ዋንጫ ነሓስ መዳልያን 5,000 ናቕፋን ተሸሊመን። ብሸቶ ናይ ማእከል ከተማ ከሰተ ክብሮም ሸሞንተ ሸቶታት ወርቂ መዳልያ ተሸሊሙ። ካብ ቀዳማይ ዲቪዥን ቀዳመይቲ ምምሕዳር ከባቢ መጻሉ ዓባይ ዋንጫ ወርቂ መዳልያ ከምኡ ድማ 30,000 ናቕፋ፣ ካልኣይቲ ምምሕዳር ከባቢ ኣምሁር ማእከለይቲ ዋንጫ ብሩር መዳልያን 25,000 ናቕፋን፣ ሳልሰይቲ ድማ ምምሕዳር ማእከል ከተማ ንእሽቶ ዋንጫ ነሓስ መዳልያን 20,000 ናቕፋን ተሸሊመን። ናይ ማይ ወርቂ ዮሃንስ ጨዓይ ብሉጽ ኣመዝጋቢ ሸቶ ተባሂሉ ወርቂ መዳልያ ክሽለም እንከሎ፣ ኤርምያስ በርህ ድማ ብሉጽ ኣሰልጣኒ ተባሂሉ ተሸሊሙ። ንሻምፒዮን ብኩሉ መዳዩ ዕዉት ንክኸውን ዝጸዓሩ ኣካላት ሰርቲፊኬት ተዓዲሉ። ካብ ዜና ስፖርት ናይቲ ንኡስ ዞባ ከይወጻእና፣ ብምኽንያት በዓል ናጽነት ክካየድ ዝጸንሐ ቅድድም ብሽክለታ ብዙሓት ደገፍቲ ኣብ ዝተረኽብሉ ዝሓለፈ ሰንበት ተዛዚሙ። ዕዉታት ድማ እዞም ዝስዕቡ እዮም። ካብ ሳልሳይ ዲቪዥን ቀዳማይ ኤቨን ሮቤል፣ ካልኣይ ኣታኽልቲ ኣፈወርቂ፣ ሳልሳይ ተመስገን ክብሮም። ካብ ካልኣይ ዲቪዥን ቀዳማይ ሴም ካሕሳይ፣ ካልኣይ ሳሙኤል ኢዮብ፣ ሳልሳይ ኤርምያስ የማነ። ካብ ደቂ ኣንስትዮ ቀዳመይቲ ዮርዳኖስ ኣስፋሃ፣ ካልኣይቲ ቤተልሔም ሰሎሞን፣ ሳልሰይቲ ኮኸብ ኣርኣያ። ካብ ቀዳማይ ዲቪዥን ሜሮን ቦኽረጽዮን ቀዳማይ፣ ካልኣይ ኤፍሬም ሰሎሞን፣ ሳልሳይ ድማ በረኸት ተኪኤ። ዕዉታት ተቐዳደምቲ ዝተዳለወሎም ናይ ዋንጫን መዳልያን ሽልማት ካብ ኢድ ዝተፈላለዩ ሓለፍቲ ተቐቢሎም። ኣብ መዛዘሚ ናይቲ ውድድር ሓላፊ ኮሚሽን ስፖርት ንኡስ ዞባ ደቀምሓረ ኣቶ ኪዳነ ፍስሃየ ኣብ ዘስምዖ መደረ፣ ዓመተ 2018 ትንሳኤ ስፖርት ከተማ ደቀምሓረ ምንባራ ድሕሪ ምግላጽ፣ ትስፉዋት ዝኾኑ ስፖርታውያን ከም ዝተቐልቀሉ ኣብሪሁ። ህዝብን ምምሕዳር ከባቢታትን ንዝገበርዎ ኣበርክቶ ብምምጓስ ድማ፣ ንቐጻሊ ኣብ ዝገብርዎ ውድድራት ናይ ኩሎም ኣካላት ደገፍ ከይፍለዮም ተላብዩ። ኣብ ከተማ ዓዲ ዃላ ዝካየድ ዘሎ ቅድድም ብሽክለታ ዝሓለፈ ሰንበት እውን ቀጺሉ ነይሩ። በዚ መሰረት ካብ ራብዓይ ዲቪዥን ቀዳማይ ናሆም እስጢፋኖስ፣ ካልኣይ ዩኤል መንግስተኣብ፣ ሳልሳይ ኒምሮድ ላይነ፣ ካብ ሳልሳይ ዲቪዥን ቀዳማይ ሄርሞን ወልደስላሴ፣ ካልኣይ ኣቤል ገብረሂወት፣ ሳልሳይ ሰነድ ጎይትኦም፣ ካብ ካልኣይ ዲቪዥን ቀዳማይ ስምኦን ሰለሙን፣ ካልኣይ ናትናኤል ኣሕፈሮም፣ ሳልሳይ ናኤል ወልዳይ፣ ካብተን ምምሕዳር ንኡስ ዞባ ዓዲ ዃላ መወዳደሪ ብሽክለታ ዝገዝኣለን ሰለስተ ደቂ ኣንስትዮ ድማ ቀዳመይቲ ደሊና ግርማይ፣ ካልኣይቲ ሱዛና ፍስሃየ፣ ሳልሰይቲ ሞናሊዛ ኣርኣያ። ኣብ ቀዳማይ ዲቪዥን ካብ እምኒ ሓይሊ ዝመጹ ተቐዳደምቲ ኣብቲ ውድድር ብምስታፎም እቲ ውድድር ክሕይል ክኢሉ እዩ። ተቐዳዳማይ ጋንታ ሶሞሞ ኣማን መሓመድ ዓሊ ድማ ንኹሎም መወዳድርቱ ብዙርያ ብምግላፍ ዕዉት ኮይኑ። ንኣሰልጣኒ ቸልሲ ክትክእ እዩ ዝበሃለሉ ዘሎ ናይ ቅድም ኣሰልጣኒ ናፖሊ ማውሪዚዮ ሳሪ ናብ ሜዳ ስታንፎርድ ብሪጅ ቅድሚ ምስጋሩ ዘድልይዎ ተጻወትቲ ምስኡ ንምምላእ ክንቀሳቐስ ምዃኑ ይንገረሉ ኣሎ። ብመሰረት መርበብ ሓበሬታ ኮሬሬ ዴላ ስፖርት፣ ሳሪ ንኣርጀንቲናውያን ኣጥቃዕቲ ክለባት ኢንተር ሚላንን ጁቬንቱስን ማውሮ ኢካርድን ጎንዛሎ ሂጉዌንን ከፈርም መዲቡ ዘሎ። ቸልሲ ንኢካርዲ ናብ ለንደን ንምስግጋር ክሳብ 115 ሚልዮን ኤሮ ክትከፍል ድልውቲ ከም ዘላ ይሕበር። ወዲ 31 ዓመት ሂጉዌን ድማ ብጁቬንቱስ 52 ሚልዮን ኤሮ ተተሚኑ ከም ዘሎ መርበብ ሓበሬታ ቱቶ ስፖርት ትገልጽ። ኣብ ዝስዕብ ክረምቲ ንጋንቱ ንምምሕያሽ ኣንቂሉ ይሰርሕ ከም ዘሎ ዝንገረሉ ኣሰልጣኒ ማንቸስተር ዩናይትድ ሆዜ ሞሪኖ ንኣጥቃዒ ዌስትሃም ተወላዲ ኦስትሪያ ኣርናቶቪች ኣብ ዕላማ ኣእትይዎ ከም ዘሎ ማዕከናት ዜና ኣቃሊሐን። ሃገራዊት ጋንታ ኦስትሪያ ኣብ ዋንጫ ዓለም 2018 ከሳትፋ ዝኽእል ትኬት እኳ እንተዘየቑረጸት፣ ትማሊ ኣንጻር ሃገራዊት ጋንታ ሩስያ ኣብ ዘካየደቶ ምሕዝነታዊ ግጥም ግን፣ እቲ ንኣርናቶቪች ንምግዛእ ኣብ ሓሳብ ዝርከብ ዘሎ ሆዜ ሞሪኖ ኣብቲ ሜዳ ተረኺቡ ነቲ ግጥም ብኣካል ተኸታቲልዎ። ኣብ ዝሓለፈ ዓመተ ስፖርት ማንቸስተር ዩናይትድ ኣብ መስመር መጥቃዕቲ ንቤልጁማዊ ሮሜሉ ሉካኩ ጥራይ ሒዛ ከም ዝሓለፈቶ ዝዝከር ኮይኑ፣ መደረብታ ናቱ ንክኸውን እያ ንኣርናቶቪች ዓይና ኣውዲቓትሉ ዘላ። ሞሪኖ ኣሰልጣኒ ኢንተር ሚላን እንከሎ እውን ምስቲ ኣብቲ እዋን እቲ መንእሰይ ዝነበረ ኣርናቶቪች ብሓንሳብ ከም ዝሰርሑ ዝዝከር ኮይኑ፣ ናይቲ እዋን እቲ ኣርናቶቪች ዲሲፕሊን ዘይነበሮ መንእሰይ ስለ ዝነበረ፣ ምስ ሞሪኖ ጽቡቕ ናይ ስራሕ ዝምድና ከም ዘይነበሮም ይዝከር። ዩናይትድ ነዚ ኣጥቃዒ ንምግዛእ ክሳብ 50 ሚልዮን ፓውንድ ክትከፍል ድልውቲ ከም ዘላ ምስታ ጋንታ ቅርበት ዘለዎም ወገናት ይገልጹ። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ተፈጺሙ ኣሎ።